ሰላም ዝኸበርኩም ተኸታተልቲ መደባት ራድዮ ኤረና፣ ብፍላይ ድማ መደብ ኣብ ግዜና፣ እዚ ወትሩ ዓርቢ ኣብዚ ሰዓት እዚ ዝቐርብ መደባት እዩ። ንሎሚ ሓደ ጋሻ ሒዘ ቀሪበ ኣለኹ። ጋሻይ ንነዊሕ ዓመታት ኣብ ቃልሲ ዝነበረን ዘሎን፣ ካብ 60ታት ኣትሒዞም ክሳብ ሕጂ ኣብ ቃልሲ ዘሎ ገረዝጊሄር ተወልደ እዩ። መብዛሕትኹም እቶም ቅድም ኢልኩም ኣብ ቃልሲ ዝተጸንበርኩምን ናይ ጀብሃ ተጋደልቲ ዝነበርኩም ከም ትፈልጥዎ እኣምን እየ። እዚ ሓድሽ ወለዶ ከኣ ክላለዮ ስለ ዘለዎ፣ ኣበርክትኡ፣ ተመክሮኡ፣ ብፍላይ ድማ ምስ ዘሎ ሓድሽ ምዕባለታት ዘለዎ መረዳእታ፣ ዘለዎ ትምኒት ከዕልለኒ ፍቓደኛ ኮይኑ ኣሎ። በዚ ናይ ኣታ ጻውዒት ክጽውዖ ከኣኒ ተፈቒዱለይ። ስለዚ ብኸምኡ እየ ክቕጽል። መጀመርታ ኣመስግነካ ኣቶ ገረዝጊሄር ተወልደ፣ ስለቲ ነዊሕ ዓመታት ተበርክቶ ዘለኻ ናይ ቃልሲ ንጥፈታት፣ ሕጂ እውን ፍቓደኛ ኮንካ ኣብዚ ዕድመ ምሳይ ዕላል ክትገብር ስለ ዝመጻእካ። የቐንየለይ። ምስጋና ዘድልዮ ኣይኮነን፣ ግቡእ እየ ዝፍጽም ዝነበርኩን ዘለኹን። ብኣንጻሩ ነዚ ዕድል እዚ ዝሃብካኒ ኣዝየ የመስግነካ። ምኽንያቱ እዚ ሓደ ካብቲ ኣጋጣሚታት ምስ ህዝብና ክንራኸበሉ ዘለና መስኖ ስለ ዝኾነ። ጽቡቕ። እወ፣ ናይ ራድዮ ኤረና መደባት መዓልታዊ 24 ሰዓት፣ 7 መዓልቲ ኣብ ኤርትራ ይፍኖ፣ ብሳተላይትን ብራድዮ ሓጺር ማዕበልን። እዚ እውን ብዓርቢ፣ ዕለት ዓርቢ ይፍኖ ማለት እዩ፣ ከምቲ ኣቐዲመ ብመእተዊ ዝገለጽክዎ። እስከ ከም መእተዊ ክኾነና፣ ሕጂ ብመገሻ ኢኻ ናብዚ መጺኻ። እቲ ናይ መገሻ ዝነበረ ኩነታት፣ እቲ ምኽንያት ከመይ ነይሩ? ኣብ ጀርመን ከም ዝቐነኻ ፈሊጠ ኣለኹ። ናይ ሰልፊ ህዝቢ ኤርትራ ወይ ከኣ ናይ ሰደህኤ፣ ስሙ ከይጋገ መታን፣ ሰልፊ ዲሞክራሲ ህዝቢ ኤርትራ ኣባል ምዃንካን ሕጂ እውን ሓድሽ ምዕባለታት ከም ዘሎን ሰሚዐ ኣለኹ። ንሱ እስከ ንገረና ብቐንዱ። እወ፣ ከምዚ ዝገለጽካዮ ኣነ ንጉባኤ መጽየ። ጉባኤ ናትና ኣብ 4 ዓመት፣ 4 ዓመት እዩ ዝካየድ። እዚ ራብዓይ ጉባኤ እዩ። መጀመርያ 11 ነይሩ፣ ደሓር 15፣ ደሓር 19፣ ሕጂ ድማ 23፣ ስለዚ ራብዓይ ጉባኤ ማለት እዩ። ኣብ ኣርባዕቲኡ ጉባኤታት እውን ነይረ። ኣብቲ ዝሓለፈ ሰለስተ ጉባኤታት ንመሪሕነት እወዳደር ኣይነበርኩን። ኣብዚ ናይ ሕጂ እውን ክወዳደር መደብ ኣይነበረንን። ግን ኣብኡ ምስ መጻኹ፣ ፍቓዶም ኮይኑ፣ ድሌቶም ኮይኑ፣ ናይ ግድን ክትኣቱ ኣለካ ስለ ዝበሉ ኣትየ። መወዳእታ ኸኣ፣ እሞ ኣብዚ እዋን እዚ ናይ ምምራሕ ሓላፍነት እውን ኣሎ። ጥሮታ ካብ ወጻኻ፣ ደቅኻ ካብ ዓበዩ፣ ሕጂ ንዓና ከተገልግለና ኣለካ። 15 ዓመት ኣይነበርካን፣ ሎሚ ግን ንዓ ደኣ ኢሎምኒ ማለት እዩ። ስለዚ ከም ኣቦ ወንበር ናይዚ ሰልፊ ዲሞክራሲ ህዝቢ ኤርትራ ኮይነ ኣብዚ ራብዓይ ጉባኤ ተመሪጸ ኣለኹ ማለት እዩ። እቲ ኣገባብ ናትና ከመይ እዩ? እዚ ሕጂ ኣገዳስነቱ እንታይ እዩ? ትካላዊ ኣሰራርሓ ዘለዎ ሰልፊ ምዃኑ ማለት እዩ። እቲ መሪሕነት ኣብ ዓመት ዓመት ይእከብ ብስሩዕ፣ ብህጹጽ ከኣኒ ከም ኣድላይነቱ ኣብ ውሽጢ ሓደ ዓመት ይእከብ። ከምኡ ስለ ዝኾነ ድማ ዝሓለፈ ዓመታት ብፍላይ ብዙሕ ምዕባሌታት ስለ ዝነበረ ሓያሎ ዘይስሩዕ ኣኼባታት ይካየድ ነይሩ። ስለዚ እዚ ሰልፊ እዚ ንጉባኤታቱ ጥራሕ ዘይኮነ ናይ ፈጻሚ ሽማግለ ኣኼባ ኣብ ነፍሲ ወከፍ 4 ወርሒ እዩ ዝብል፣ ግን ስጋዕ 4 ወርሒ ኣይጸንሕን እዩ። ኩነታት ዝነበረ ህጹጽ ስለ ዝኾነ ብህጹጽ ብዘይስሩዕ ምኽንያት ብዙሕ ግዜ ይእከብ ነይሩ። ስለዚ እዚ ትካላዊ ኣሰራርሓ እዚ ኣገዳስነቱ ዓቢ እዩ። ኣብዚ ንእግሪ መንገደይ ክጠቕሶ ዝደሊ ነገር እንተልዩ እንታይ እዩ? ከመይ ተመረጽታ መሪሕነት እዩ። መሪሕነት ናትና፣ እቲ መሰረታት ኣብ ምምራጽ ናይ መሪሕነቱ ግደ ኣለዎ። ቅድሚ ዓመት ሓጻይ ሽማግለ ትበሃል ኣቑሙ እቲ ባይቶ። ኣነ ሕጂ ኣብቲ ሓጻይ ሽማግለ እየ ነይረ ማለት እዩ። እዛ ሓጻይ ሽማግለ እዚኣ ንኹሉ እቲ መሰረታት ናይቲ ሰልፊ ሕጹያቶም ከቕርቡ ትሓቶም። መሪሕነት ናይ ሰልፊ 35 ስለ ዝኾነ፣ ካብ 35 ንላዕሊ ክረቑሑ ኣይክእሉን። ካብኡ ንታሕቲ ግን ንሱ ጥራሕ ተኾይኑ ኣፍልጦኦም ክረቑሑ ይኽእሉ ነይሮም። ነዚ ዝምልከት መምርሒታት ትህቦም፣ ብቕዓት ዘለዎም መራሕቲ ከምፅኡ ክሓፅዩ ትሓቶም። ንኤርትራ ትመስል መሪሕነት ንክትህልወና ኣድላይ ምዃኑ ትሓቶም። እንታይ ማለት እዩ ንኤርትራ ትመስል ክንብል ከለና መበቆል ናይ ቋንቋ ይኹን ብሄር ይኹን ወይ እውን ማሕበራዊ ቋንቋታት ንብሎ ንሕና እቲ ብሄራት ክንዲ ኣይንጥቀመሉ ኢና። ደቂ ኣንስትዮ፣ መንእሰያት፣ ኩሉ እዚ ዘጣመረ ብሃይማኖት ተመፂና ብኩሉ ክሳያት ብዝተኻእሎም መጠን ብቕዓት ከይሰውኡ ነዚ ክበቅዕ ዝኽእል ሕፁያት ከቕርቡ ትሓትት። ሕጂ ይሰዱ 31 ነይሮም። በዚ ኣጋጣሚ እዚ ካብ 31 ጨናፍር ካብ ካናዳ፣ ካብ ኣሜሪካ፣ ካብ ኤውሮጳ፣ ካብ ማእከላይ ምብራቕ፣ ካብ ሱዳን፣ ካብ ኢትዮጵያ ረኺባ ማለት እዩ። ፅቡቕ። ሕጂ ሰልፊ ዲሞክራሲ ህዝቢ ኤርትራ እቲ ኣርባዕተ ግዜ ምርጫ ከም ዝገበረ ክትገልፅ ፀኒሕካ፣ መዓስ እዩ ጀሚሩ? ምክንያቱ እቲ ስም ክንድቲ ዝግመት ወይ ክንድቲ ትፅቢት ዝግበረሉ ኣብ ብዙሓት መንእሰያት ኣሎ ዶ? ሕቶ ዘልዕል እዩ። ሕጂ መዓስ እዩ ጀሚሩ? ስለምንታይ ጀሚሩ? እንታይ እንታይ ክሰርሕ ፀኒሑ ክሳብ ሕጂ? ፅቡቕ። ሰልፊ ዲሞክራሲ ህዝቢ ኤርትራ ብ2011 ንመጀመርያ ግዜ ጉባኤ ገይሮም። ግን ብ2010 ኣብ መንጎ ክልተ ሰልፍታት፣ ሰልፊ ህዝቢ ኤርትራ እቲ ብተጋድሎ ሓርነት ኤርትራ ድሕረ ባይታ ዝነበሮ፣ ሰልፊ ዲሞክራሲ ኤርትራ ድማ ብናይ ህዝባዊ ግንባር ድሕረ ባይታ ዝነበሮም ምስ ሰመሩ ስም ናይ ሓባር ሰልፊ ዲሞክራሲ ህዝቢ ኤርትራ ኢሎም ሰሚዮሞ ማለት እዩ። ስለዚ ኣብቲ መጀመርያ ግዜ ሰለስቲኦም ጥራሕ ዘይኮነ ዋላ ሳልሳይ ሰልፊ እውን ናይ ህዝባዊ ግንባር ድሕረ ግንባር ዝነበሮ ብስዉእ ኣድሓኖም ገብረማርያም ዝምራሕ ነይሩ ማለት እዩ። ሽዑ ከም ሳልሳይ ኣካል። ብድሕሪ እዚ እዚ ሰልፊ እዚ ካብ ሽዑ ንደሓር ኣትሒዙ በዚ ናይ ድሕረ ባይታታት ናይ ህዝባዊ ግንባርን ናይ ተጋድሎ ሓርነት ኤርትራን ዘለዎ ኮይኑ ክቕፅል ፀኒሑ። ዋላ እቲ ኣርማ ናይቲ ክቕበሎ ዘለዎ ሰንደቕ ዓላማ እንተኾነ እውን እታ ናይ ፌደሬሽን ዝነበረት ሰንደቕ ዓላማ ናይ 1952 እታ ድሕራ 1993 ኣብ ባይቶ ሕቡራት መንግስታት ዝተተኽለትን ንክልቲአን እዚኣተን ከም ናቱ እዚ ኣርማ ዘይኮነስ ሰንደቕ ዓላማታት ከም ዝኣምነለን ከም ዝፈልጠንን ዓጊቡ ጎኒ ንጎኒ ሰሪዕወን ከም ዝኸይድ ወሲኑ ማለት እዩ። ብኡ ደረጃ ስጋዕ እዚ እዋን እዚ እውን ከምኡ ይኸይድ ኣሎ። ስለዚ እዚ መሪሕነት እዚ ወይ እዚ ሰልፊ እዚ ከካይዶ ዝፀንሐ ዕማም እንተልዩ እንታይ እንተልና ህዝቢ ኤርትራ ንመሰሉ ክቃለስ ከም ዘሎ፣ ኣብቲ ኣገባብ ናይ ቃልሲ እንተኾነ ከማን ወዮ ደኣ ንህዝብና ዘይግብኦ ኣደራዕ ረኺቡ እምበሪ ድሕሪ ናፅነትሲ ዝኾነ ይኹን ፍልልያት ኣብ መንጎ ኤርትራዊ ሓይልታት ብሰላም ዲሞክራሲያዊ መንገዲ እዩ ክካየድ ዝነበሮ። ኩሉ ኤርትራዊ ሓይሊ ኣብ ኤርትራ ኣትዩ ብዲሞክራሲያዊ መንገዲ ናቱ ቅዋም ናቱ መደብ ዕዮ ንህዝቢ ገሊፁ ህዝቢ ብዝህቦ ድምፂ ድማ እታ ሃገርና ብቅዋማዊ መንገዲ ክትመሓደር ድልየት ነይርዎ። ካብዚ ድልየት እዚ ዝብገስ እቲ ባህሪ ናይዚ መድረኽ እዚ ዝጠልቦ ብጎነፅ ዘይኮነስ ብዘይጎነፃዊ ኣገባብ ናይ ቃልሲ እቲ ለውጢ ክመፅእ ኣለዎ ዝብል ዕግበት ነይርዎን ኣለዎን። ሕጂ እንተኾነ እውን እቲ ሰልፊ ናትና ዝደፍኣሉን ዝፅውዖን ነዚ ዕላማታት እዚ ንምዕዋት እዩ። ስለዚ ህዝቢ ኤርትራ ኣብዚ ሰዓት እዚ ብፍላይ ከዓ ድሕሪ 2018 ንሕና ንኣምን ኣብዚ እዋን እዚ ሰላም ኣብ መንጎ ኤርትራን ኢትዮጵያን ተኸቲሙ ስለ ዘሎ እቲ ምኽንያት ናይ ዘይተደረተ ሃገራዊ ኣገልግሎት ይኹን እቲ ምኽንያት ናይ ቅዋም ኣብ ግብሪ ዘይምውዓል ከም ብህፁፅ ናይ ኣዋጅ መንገዲ ምኻድ እዚ ናይ ውግእ ሃዋህው የንፀላልወና ኣሎ ዝብል ስለ ዝነበረ እዚ ልጊሱ ስለ ዘሎ ሕጂ ንሕና ከም ግቡእ ከም ህዝቢ ቆላሕታ ክንገብረሉ ዘለና ናይ ቤትና ዕዮ ኣሎ። ንሱ ኸ እንታይ ቅዋምና ክትግበር ዋላ ጉድለት ይሃልዎ ብመንገዱን ብግዚኡን ክእረም ይኽእል እዩ። እቲ ሃገራዊ ኣገልግሎት ድሩት ማለትሲ ከምቲ እውጅ ን18 ወርሒ ጥራሕ ክኸውን። ስለዚ ድማ እቶም ስጋዕ ሕጂ ንክንደይ ዓመታት ከይተጣየሱ ዝጸንሑ ክጣየሱ ኣለዎም ንብል። እቶም ብሕጂ ዝውሰዱ ዘለዉ ሃገራዊ ኣገልግሎት ክገብሩ ከዓ ከምቲ ትርጉሙን ፊደሉን መንፈሱን ኣብ 18 ወርሒ ከብቅዕ ከም ዘለዎ። ስለዚ ካብዚ ተበጊስና ህዝብና ጥራሕ ግቡእ ዘይኮነሲ መሰል እውን ኣለዎ። ነቲ መሰሉ ከዓ ክጠልብ ኣለዎ። ጽቡቕ። ሕጂ ኣብ ቀደም ኢልካ ክትጠቕሰለ ጸኒሕካ ብወገን ጀብሃ ዝነበሩ ተጋደልትን ኣብ ህዝባዊ ግንባር ዝነበሩን ጠሚሮም ብሓደ ኮይኖም ነዚ ሰልፊ ከም ዘቖሙ ክትገልጽ ጸኒሕካ። ሕጂ ንነዊሕ ዓመታት ከኣ ኣብ መንጎ ህዝባዊ ግንባርን ጀብሃን እቲ ዝነበረ ታሪኻዊ ፍጻሜታት ንቕርሕንትን ንቂምን ዘይምስምማዕን ዘይምትእምማንን ደሪኽዎም ምንባሩ ብብዙሓት ይግለጽ እዩ። ሕጂ ነዚኣ ነገር እዚኣ ክትሰብርዋ እንታይ ኢኹም ጌርኩም? ብኸመይ ኢኹም ንዓኣ ሰጊርኩማ? ጽቡቕ እዚኣ ተመክሮ እዚኣ ንእሽተይ ጽቡቕ ሕቶ። ከመይ ሰጊርናያ መስለካ እዛ ሕቶ እዚኣ? ናይ ታሪኽ ነገር ንተረኽቲ ንግደፈሎም። ናትና ኣረኣእያ ኣብ ታሪኽን ናይ ህዝባዊ ግንባር ኣረኣእያ ኣብ ታሪኽን ክልተ ማዕረ ማዕረ ዝኸይድ ዘይራኸብ ምዃኑ ዓጊብና። ስለዚ እዚ ናይ ትማሊ ስለ ዝኾነ ንተረኽቲ ንግደፎ፣ ብዛዕባ እዚ ክንፈላለ የብልናን። ኣብቲ ስምዒታት ከ እቲ ቂምታ ክኸውን ይኽእል፣ ሕርቃን ክኸውን ይኽእል፣ በዲሎምና ዝብል ክኸውን ይኽእል። ከመይ ተፈዊሱ? ንሱ ሰጊርና። ግደፍ ሕጂ፣ ሽሻይ፣ ግደፍ ሕጂ 1986 ብውዕዩ ማለት እዩ። እቲ 81፣ 80 ምስ ወጻኹም፣ ተደፊኣ ጀብሃ። 86 ኣብ ሱዳን መንግስቲ ለውጢ ተገይሩ፣ ናትና ኣጽዋር ክህቡና ምስ ጀመሩ፣ ክንጥቀመሉ ዘይንኽእል ብገዛእ ፍቓድናን ድልየትናን ንህዝባዊ ግንባር ኣረኪብናዮ። ንምንታይ ኢና ኣረኪብናዮ? እዚ ውድብ እዚ ኤርትራ ነጻ ንምውጻእ ይቃለስ ኣሎ። እወ፣ ግን ፍልልይ ኣለዎ፣ ንቕሬታ ግበረለይ። እቲ ቅርሕንቲ ዘይብልና ምዃንና ሽዑ ግዜ እቲ መንፈስ እዩ ከምኡ ገይሩ። ንናጽነት እዮም ዝቃለሱ ዘለዉ፣ ንሕና ዋላ ካብኡ ንውጻእ ክኸውን ይኽእል እዩ። ሕጂ ግን ናጽነት ኮይኑ 2010 ኢና ንዛረብ ዘለና። ክሳብ 2010 ከኣ ናይ ኤርትራ ኩነታት በቲ ህዝባዊ ግንባር ዝመርሖ፣ በቲ ህግደፍ ዝመርሖ ኣካይዳ ኣይቅርዓውን ኣይጠዓየን። ሕጂ እቲ ተጋዳላይ ዝበዝሕ ኣብ ጀብሃ ዝነበረሲ ተበዲሉ፣ እታ ሃገር ከኣ ኣይረሃዋን። ግርህነቱ፣ መስዋእቱ፣ እዚ ኩሉ ጽዋር ዝሃቦ፣ እዚ ከም ዝገበሮሲ ኣይጠቐመን። ሕጅስ ህዝባዊ ግንባር ጠሊሞምና ዝብል ስምዒት ኣይነበረን ዶ? ኖ፣ ኣብኡ እንድሕሪ መጺኻ ጽናሕ፣ ኣብኡ ተመጺኻ፣ እዞም ንሕና ምስኦም ንሰምር ዘለና እኮ፣ እቲ ኩነታት ጥዑይ የለን፣ ክመሓየሽ ኣለዎ ዝበሉ እኮ እዮም። ብመርገጽ እኮ ተራኺብና ኣለና ምስኦም። እዚኦም እቶም ጽቡቕ ኣለና ዝብሉ ይኮኖም። እዚኣቶም ለውጢ ተጠሊሙ እዩ። እቲ ነዚ ኮና እንተቃለስና ንሕና ተጠሊሙ እዩ። ኣብዚ ነጥቢ እዚ ንሰማማዕ ኣለና። ኣብ ናይ ጽባሕ ክግበር ዘለዎ ንሰማማዕ ኣለና። ስለዚ ኣብ ሓደ ኢና ዘለና። ነቲ ገምጋም ናይቲ ሕጂ ዘሎ ኩነታት ኣብ ሓደ ኮይንናስ እሞ ኣብዚ ናይ ሎሚ ካብ ተሰማማዕና ኣብ ናይ ጽባሕ መደባት ካብ ንሰማማዕ ንኽእል ዲና ኢልና ማለት እዩ። ርኢና ተሰማሚዕና ካብኡ ስለ ዝተሰማማዕና ሓደ ሰልፊ ክንገብር ክኢልና። እዚ ሕቶ እዚ ብብዙሕ ኣንግል እዩ ዝትንከፍ። ውድባት ብዙሓት እየን፣ ኣይሰመራን ኣይተሰማምዓን ዝብል ብብዙሕ ይለዓል እዩ። እዘን ከምዚ ዝበላ ካብ 2010 ክሳብ ሕጂ ምህላው ንባዕሉ ቀሊል ኣይኮነን። እቲ ብዙሕ ዓመታት፣ እቶም ፍጻሜታት፣ እቶም ብድሆታት ኩሎም ቀለልቲ ኣይኮኑን። ምኽንያቱ እቲ ዝስማዕ ሰሚረን ኣብዚ ደረጃ እዚ በጺሐን ዘይኮነስ ሰሚረን ሎሚ ጽባሕ ተፈላልየን ኢና ንሰምዕ ንርኢ ከዋን ብዓይንና ማለት እዩ። ሕጂ እዚ ፍሉይ ይገብሮ እቲ ናትኩም ክሳብ ሕጂ ምህላውኩም። እቲ ኣበርክቶ ዝምዘነሉ ካልእ ሜካኒዝም ካልእ ኣገባብ ስለ ዝኾነ። ሕጂ ናብ ካልእ ሕቶ ክሰግር እየ። እዞም ኩሎም ዝሓለፉ ዓመታት ከመይ እዩ ዝገልጾ እቲ ኣበርክቶ ኣብቲ ቃልሲ? ምኽንያቱ ኣብ ሜድያ ብዙሕ ተጠቃሲ ኣይኮነን፣ ብፍላይ እዞም ዝሓለፉ ሓሙሽተ ሽዱሽተ ዓመታት። ቅድሚኡ እኳ ይሓይሽ ነይሩ። ብዙሕ ተጠቃሲ ኣይኮነን፣ ብዙሕ ተዘካሪ ኣይኮነን። ናይ መንእሰይ ሓይሊ ስለ ዝዓብለሎ ድዩ? እቲ ማሕበራዊ ሜድያ ብግቡእ ስለ ዘይጥቀምሉ ዲኹም? እንታይ ክኸውን ይኽእል? እቲ ስምሲ ህስስ ዝበለ ይመስል ብብዙሓት ሰባት ክረአ ከሎ። ጽቡቕ ኣለኻ። እንታይ እዩ ክኸውን ዝኽእል ግን፣ ሓደ እቲ ዓቕምታት ናትና ናይ ገዛእ ርእስና ናይ ማስ ሜድያ ፈጢርና ክንዝርግሕ ዘይምኽኣልና እዩ። ዝፈተናዮ ነይሩ፣ ግን ብሕጽረት ናይ ገንዘብ ኣየበለን። ስለዚ እዚ ሓደ ሸነኽ ማለት እዩ። ብኻልኣይ ሸነኹ እንድሕር ርኢናዮ፣ ከምቲ ዝድለ ኣይኮነን እምበሪ፣ ሓያለ ካብቶም መሪሕነታት ናትናሲ ኣብ ዝተፈላለየ ዘን ዘለዋ ዌብሳይት የብላን። ግን እቲ ግዜ ናይ ዩቲዩብ ዝኸፈተ ክሳይ ስለ ዝኾነ ዳርጋ ዘየለ ክመስል ይኽእል። ሓደ ካብቲ ኣብ ጉባኤና ዝረኣናዮን ዘተኮርናሉን እውን ኣብዚ ናይ ማስ ሜድያ ነገር እሱ እዩ ሎሚ እቲ ሽጉጥ፣ እሱ እዩ እቲ ጥይት፣ እሱ እዩ እቲ ውግእ፣ ኣብዚ ክንሕይል ኣለና ዝበልናዮ ነገር እዩ። ስለዚ እዚ ከም ድኽመት ከም ዘለና ንሪኦ ኢና። ክንሕይልን ክንብርትዕን ከም ዘለና ብኡ ከዓ ወሲንና ኣለና፣ ክንሰርሓሉ ከዓ ኢና ማለት እዩ። ጽቡቕ። ብውልቅን ብውድብ ወይ ብምንቅስቓስ ናይቲ ሰልፍን ክሓትት እየ። ብዙሕ ግዜ እቲ ታሪኽ ኣብዚ ግዜ እዚ ዘይመልክዑ ክሕዝ ተደልዩ ጥራሕ ዘይኮነስ ዘይመልክዑ ክሕዝ ከም ዘለዎ እዩ ዝፀዓር ዘሎ። ኮነ ኢልካ እዩ ዝግበር ዘሎ። መስዋእቲ፣ ጅግንነት፣ ኩሉ እቲ ንጽህናን ግርህናን ናይቲ መንእሰይ ተደዊኑ ክፋእ እዩ ዝግለጽ ዘሎ። እዚ ከዓ ምስክርነትኩም ዘይሃብኩምሉ ምዃኑ ዘሕመ እዩ። እቲ ምስክርነት ብመጽሓፍ ክኸውን ይኽእል፣ ብዝተፈላለየ ኣገባብ ከምቲ ዝግባእ ስለ ዘይተንጸባረቐ፣ ስለ ዘይተገለጸ ተባሂሉ ይውቀስ እዩ። ሕጂ ብውድብ ደረጃ ትገብርዎ ነገር ኣሎ ዶ? ታሪኽ ምስናድ ዝምልከት ብውልቂ ኸ ከመይ? ብውድብ ደረጃ እቲ ናይ ታሪኽ ምስናዳት ኣድላይነቱ ይረአ እዩ። ግን ኮሚቴ ውፅኢኻ ገለ ቢልካ ንክትሰርሖ ዝተወስደሉ ክስታያት ኣይኮነን። ብደረጃ ውልቀ ሰባት እንድሕሪ መፂኻ ግን ተስፋ ገብር ርኢኻዮ ክትከውን ካብ ኣባላት ናይ ሰልፊ እዚ ረዘነ ተስፋጽዮን ንኣብነት ካብ ጽፍየት ስጋዕ ግህደት ናይ ምልኪ ዝብል መፅሓፍ ፅሒፉ፣ ወልደ ሰዓማር ኣብዚ ናይ ተማሃሮ ምንቅስቃሳት ዝነበረ ካብ ስጋዕ 75 ድዩ ገለ ዝብል ክሳብ ፅሒፉ ማለት እዩ። እዚ ብመጠኑ ነቲ ዝነበረ ቃልስታት ከላሊ ይኽእል፣ ግን ምናልባት ደንጊዩ መፂኡ ክኸውን ይኽእል። ከምኡ እውን ሓደ ሓደ ክስታያት ዋላ ብናይ ስዉእ መላእከ ኢሎም ክሳይ ግበሩ እምበር ሓያለይ ናይ መላእከ ዝፀሓፉ እውን ኣለዉ። ሓደ ሓደ ካልኦት እውን ከምኡ ዝፀሓፉ ኣለዉ። እቲ ናይ ታሪክ ነገር ሕጂ ርግፅ እዩ። ንመን ደኣ እሞ ከነላግበሉ ንሕና እቲ ነቐፌታ ክንወስዶ ኣለና። እቲ መንእሰይ ተዘይፈሊጥዎ ሲ ናትና ጉድለት ከም ዘሎ ኣብቲ ዘይምምሃርን ዘይምቕሳምን ክንስከም ኣለና። ግን ብኣንጻሩ ከዓኒ እቲ መንእሰይ ንባዕሉ ሕማቕ ዕድል ኮይኑ ስለ ብቑዕ ትምህርቲ ዘይወሰደ እምበር ኣብ መንጎ ናጽነትን ኣብ መንጎ ሓርነትን ፈላልዩ ክርኢ ክኽእል ኣለዎ። ኣብ ነጻ ዝኾነት ሃገር ኢኻ ሓርነታትካ ከተዕቁብ እትቃለስ። ስለዚ ነቲ ብኣሽሓት ንጹሃት ደም ናይ ኤርትራውያን ዝተዓቑበ ነጻነት፣ ልኡላውነት ናይ ኤርትራ ዝኾነ ይኹን ኤርትራዊ ከኽብሮ እዩ ዝግባእ። ንምንታይ ዋላ እቲ ስርዓት ዝኾነ ይኹን ገባቲ ይኹን ዓማጺ ይኹን ገፋዒ ይኹን ኣብ መንጎ እቲ ስርዓትን ኣብ መንጎ እቲ ልኡላውነትን ናጽነትን ናይ ሃገር ፈሊና ክንርኢ ክንክእል ኣለና። ሃገር ነባሪ እዩ፣ ስርዓታት ተቐያየርቲ እዮም። ኣለዉ ዘየለዉ ክኾኑ ይኽእሉ እዮም። ኣብዚ ሕጂ እቲ ዝመጽእ ሕቶ እዞም ስነ መጎታውያን ሓቅታት እዚኦም እቲ መንእሰይ ድሕሪ ዘይሪዕምዎ በቲ መዓልታዊ ዝበሃል ዘሎ ጎስጓስ፣ በቲ መዓልታዊ ዝበሃል ዘሎ ፕሮፓጋንዳ እንድሕር ተጸልዩ፣ እሞ ከዓ እቲ ዝበሃል ዘሎ ስነ መጎታዊ ዝኾነ ሓቂ እንድሕር ዘይተቐቢልዎ፣ እንድሕር ደኣ ነጺግዎ፣ ስራሕ እዩ ዘድሊ። ብፍላይ ከዓ ንስኹም እቶም ታሪኽ ትፈልጡ። ሕጂ እቲ መጽሓፍ ኦኬ፣ ብዙሕ ስራሕ እዩ ዝሓትት፣ ብዙሕ ጻዕሪ እዩ ዝሓትት። እቲ ኣብ ሜድያ ወጺኻ ትፈልጦ ዘበለ እቲ ሓቅታት፣ እቲ ስነ መጎታዊ ዝኾኑ ሓቅታት ምውጻእ፣ ምዝራብ ከ፣ ምምጓት ከ፣ ብዙሕ ግዜ፣ ብዙሕ ዓመታት ከይዱ እዩ ንኹሉ እቲ ናይ ገድሊ ታሪኽን ፍጻሜታትን ክገሓድ። ብዙሕ ተሰሪሑ እዩ። ክሳብ ነይሩ ዲኸ ዝብሉ ሕቶ እውን ይለዓል እዩ። ሕጂ እዚ ከዓ ዝነበረ እዩ ክምክቶ ዘለዎ። ከም ሰልፊ ክኸውን ይኽእል፣ ከም ውልቀ ሰብ ክኸውን ይኽእል። እዚ ይግብኦ ንብል ኣለና። ግን መልስኻ ክንሰምዕ ሕጂ። እወ፣ ትኽክል። እዚ ትብሎ ዘለኻ ግቡእ እዩ። ንሕና ኢና እቶም ክንምልስ ዘለና። በብዓቕምና በብእዋኑ ዝመለስናዮን ዝተዛረብናዮን ኣሎ። ግን እኹል ኣይኮነን። ዝያዳ ደጋጊምና ክሳዕ ንሱ ዓብላሊ ዝኸውን ክንሰርሕ ከም ዘለና ይርድኣኒ። ንምንታይ ከምኡ እንተዘይጌርና፣ እቲ ትብሎ ዘለኻ እንድሕር መጺኡ፣ ዋላ እቲ ናይ ሃገርና ልኡላውነት ይኹን ክንተኽሎ እንደሊ ቅዋም ምሕደራ ኣብ ሽግር ክወድቕ እዩ ማለት እዩ። ምእንቲ ከምኡ ከይወድቕ ንሕና ዝያዳ ዝለዓለ ድምፂ ክኸውን እዚ ድምፂ እዚ ክንሰርሕ ኣለና ማለት እዩ። ግዜኡ ከዓ ዝኣኸለ ይመስል። ኣልዕል ኣቢልካ ጠቒስካ ነርካ ብዛዕባ እቲ ውድባት ይእከብ ፋሕ ይብል ገለ ዝዓይነቱ። ሕጂ ግዜኡ ኣኺሉ ዝበሰለ ይመስል ኣብዚ እዋናት እዚ። ሕጂ እቲ ፖለቲካዊ ሓይልታት ናይ ኤርትራ ሓደ መሪሕነት ክእውጅ እዩ ኣብዚ ቀረባ ግዜ ክትሰምዖ ኢኻ። ካብኡ ሓሊፉ ድማ ሓደ ጽላል ናይ ምቋም መደባት ክደፍእ እዩ። እዚ ደንጒናሉ ዘለና ነገር እዩ ማለት እዩ። ተፈቲኑ ነይሩ ቅድሚ ሕጂ፣ ይቕሬታ። ተፈቲኑ ኣይሰርሐን። እወ። ብዙሕ ግዜ። ክሳይ ስለ ዘይኮነ፣ ንኩሉ እቲ ክድምዕን ክሰርሕን ዝኽእል ሃገራዊ ሓይልታት ስለ ዘይጠርነፈ። ስለዚ ኣብዚ እዋናት እዚ ተስፋ ንገብር ዝሐሸ ምትእኽኻባትን ዝሐሸ ውፅኢትን። ካብቲ ዝሓለፈ እውን ትመሃር እንዲኻ። ስለምንታይ ኣይሰርሐን ከነፅንዕ ኣለና፣ ክንመሃር ኣለና። ምእንቲ ክሰርሕ እቲ ዝሓለፈ ጌጋ ክንደግም የብልና። እንድሕሪ ዝሓለፈ ጌጋታት እናደገምና ከነዕሪ ንፍትን ኮይና እቲ ነገር ቅኑዕ ኣይኮነን። ከምዚ ተደጋገመ ነገር ሓደ እናገበርካ ዝተፈለየ ለውጢ ክትፅበ ፅላለ እዩ ዝበሃል፣ ከምኡ ዓይነት እዩ ከስምዕ። እወ። ስለዚ ዕትብ ዝበለ ሕቶ ዘድልዮ ዛዕባ እዩ ወይ ዘድልዮ ሓሳብ እዩ። ሓደ፣ ብኸመይ ክንኣምነኩም ንኽእል? ህዝቢ ብኸመይ ክኣምነኩም ትፅበይዎ? መንእሰይ ብኸመይ ክኣምነኩም ትፅበይዎ? ቅድሚ ሕጂ ፈቲንኩም፣ ቅድሚ ሕጂ ተፈቲኑ ኣይሰርሐን። ዝተፈላለዩ ምኽንያት ቀሪቦም፣ ሓደ ንሓደ ወንጂልዎ፣ ሓደ ንሓደ ጠቂንዎ። እቲ ንሕናስ እዚ ጉድለት ነይሩና ኢሉ ዝወፀ ውድብን መሪሕነትን እውን ብዙሕ ኣይተራእየን። ሕጂ ሰብ ብኸመይ ክኣምን ይኽእል ነዚ ዝበሃል ዘሎ? ሓደ፣ ብተስፋ ክንፍትን እዩ ዝበሃል ዘሎ። ሕጂ እውን ኣብዚ ግዜ እዚ ብርግፅነት ክንገብሮ ኢና ኣይኮነን ዝበሃል ዘሎ። ድሕሪ እዞም ኩሎም ዝሓለፉ ዓመታት፣ ድሕሪ እዚ ኩሉ ንሪኦ ዘለና መግደራን ሽግርን ናይ ህዝቢ ኤርትራ፣ እዝን ዝን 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 ነይሩና ሽግር፣ በዝን በዝን ተሰማሚዕና ኣብ ከምዚ ነጥቢ ክንበፅሕ ኢና እውን ኣይኮነን ዝበሃል ዘሎ። ደፊኒትሊ እምበር ኣነ እብለካ ኣለኹ፣ ስለ ከቐድሞ ዘይደለኹ ነቲ ምዕባለ ተፀበ ዝብል ዘለኹ እምበሪ፣ እቲ መሪሕነት ክእወጅ ምዃኑ ጥርጥር የብለይን። ብድሕሪኡ እውን ናብቲ ናይ ፅላል ምቋም ክንግዕዝ ምዃንና ወይ ናብ ገፅና ክንስጉም ምዃንና እውን ጥርጥር የብለይን። ግን መዓስ ንኣምነኩም፣ ከመይ ንኣምኖ ዝብል ሕቶ እቲ መልሲ ብግብሪ ምስ ረኣኻዮ እየ ክብለካ። ወይ ዋላ ኩሎም ብግብሪ ምስ ረኣይዎ ይኣምኑ። እቲ ዝኸደ ጉዕዞ ኩሉ ኣብ ገለ በፂሑ ንድሕሪት ስለ ዝምለስ፣ ሕጂ እሙኑና ኢልካ ጥራሕ ዝኽየድ ኣይኮነን። ንኽኣምኑ ከምታ ናይ መን ሽሙ እቲ ሃሰስ ዝበለ ንየሱስ እስከ ፍቀደኒ ድዩ ዝበለ፣ ከምኡ ማለት እዩ። ኦኬ። ስለዚ ሕጂ ናብ ከምኡ ገፅና ስለ ነብል፣ ብተግባርሰ ከነርኢ ኢና። እሱ እዩ እቲ ዕላማ። ኣይንኣምን ኢና እንተበልካ እስኻ ዋላ ካልኦት ቅቡል እዩ፣ ደሓን እዩ። ብተግባር ምኽንያታዊ እውን እዩ። ያ፣ ብተግባር ከነርኢ ከም ዘለና ድማ ዝድርኸና እዩ። ንኸምኡ ኢና ንወስድ። ብተግባር እንታይ ኢኹም ክተርእዩና? እንታይ ኢኹም ክተርእይዎ ነቲ ህዝቢ፣ ንነብስኹም፣ ነቲ ወለዶ? ብተግባርስ እንታይ እዩ ክረአ? ብተግባር ዝረአ ብቐዳምነት እቲ ዘሎ ዝተፈላለየ ፖለቲካዊ ሓይልታት ሓደ መሪሕነት ክገብር እዩ። ካብቲ ብክንድዚ ኢሉ ብተግባር ሓደ ክገብር እዩ። ድሒሩ ከዓ ነዚ ኩሉ ናይ ደንበ ተቃውሞ ዘሎ፣ ብፍላይ ከዓ እቲ ኣብ ልኡላውነት ናይ ኤርትራ ዝኣምን፣ ኣብ ሓድነት ናይ ህዝቢ ኤርትራ ዝኣምን፣ ኣብ ነዚ ስርዓት እዚ ልጊስካ ዲሞክራሲያዊ ቅዋም ኣብ ኤርትራ ንምትካል ዝኣምን፣ ፍትሓዊ መሰላት፣ ሰብኣዊ መሰላት ናይ ኤርትራ ወይ ናይ ህዝቢ ኤርትራ ክረጋገፅ ዝኣምን፣ ኣብዚአን ሰለስተ ኣርባዕተ መሰረታውያን ነጥብታት ዝኣምን ዘበለ ሓይልታት ብሓደ ፅላል፣ ብሓደ ልሳን ክንቀሳቐስን ክውከልን ክንገብር ኢና። ፅቡቕ። ብዙሕ ግዜ፣ ብፍላይ ኣብዚ ግዜ እዚ ኣከራኻሪ ዝኾነ ነገር ኣሎ። ክሰምራ፣ ናብ ሓደ ክጥርነፋ፣ ብሓደ ክሰርሓ ገለ ዝበሃል ዛዕባ ምስ ተላዕለ፣ ነቲ ታሪኽ እውን ኣንፃሩ ዝኾኑ ዝተዓጥቁ ጉጅለታት ኣለዉ። መንእሰያት እውን ኣለዎ ኣብቲ ቦታ። ሕጂ ንሶም ከመይ እዮም ክኾኑ? ማለት ብኸመይ እዮም ክተሓዙ? ነቲ ኩሉ ገድልኹም፣ ነቲ ኩሉ መስዋእትኹም ከም ዘይነበረ፣ ጥቕሚ ከም ዘይብሉ፣ ፍትሓዊ ከም ዘይኮነ ዝኽሕዱ፣ ግን ከኣ ናይ ኤርትራ ፍታሕ ንቃለስ ኣለና ዝብሉ ኤርትራውያን እዮም። ኣይኮንኩምን ክንብሎም ኣይንኽእልን። ንፍታሕ ናይ ኤርትራ ይቃለሱ ኣለዉ፣ ኣይትቃለሱን ዘለኹም ክንብሎም ኣይንኽእልን። ሕጂ እዚኦም ከ ብኸመይ እዮም ክተሓዙ? ኦኬ። እዚኦም ብኸመይ ክተሓዙ እዮም መስለካ? ካብተን ኣርባዕተ ነጥብታት ዝበልኩኻ ወፃኢ ኣለዎ ማለት እዩ። ሕጂ ምስዚኦም ዝህልወና ግጥምያ እንታይ እዩ? ናይ እንካን ሃባን፣ ናይ ዘይምርዳእን ናይ ዘይምፍላጥን እዩ እምበሪ፣ ናይ ሃገሮም የፍቅሩ ድዮም እንድሕር ኢልና፣ ኣነ ኣይሁድሲ ሃገሮም የፍቅሩ እዮም ክብል እየ ማለት እዩ። ኣየፍቅሩን እዮም ንሃገሮም ዝብል ርእይቶ የብለይን። ጥራሕ እንታይ እዩ ዘለዎም? ኣኽብሮ የብሎምን ነቲ ዝነበረ ቃልሲ። ካበይ ዝመጽእ እዚ? ካብቲ ዝተመከርዎ ኣደራዕ። እዚ ድዮም ሒዞምልና መጺኦም ካብ ዝብል እዩ። ካብቲ ወጽዕኦም። እወ፣ ግን እዚ ድዮም ሒዞምልና መጺኦም ጥራሕ ዘይኮነሲ፣ እዚ መጺኡ ኣሎ፣ ንሕና ከ እንታይ ክንገብር እውን ክበሃል ግቡኦ እዩ። እወ፣ እሞ ኣብኡ ከ፣ ስለዚ ንሕና ብኸምኡ ስለ ንርድኦ፣ ኣብ ክትዕን ኣብ ምርዳእን ኣእቲና፣ ክንከስቦም ከነእትዎም ከም ዘለና ኢና ንኣምን እምበሪ፣ እዚኦም ከምዚ ስለዝኾኑስ ኣብኡ ከለዉ ይጥፍኡ ዝበሃል ነገር ቅኑዕ ኮይኑ ኣይረኣየንን። ኣነ ከም ሰብ ንሱ እዩ ርእይቶይ። ምስቶም ምሳይ ዝመርሑ ኣካላት ከኣ ነዚ ርእይቶ እዚ ከስርጽ እየ ዝቃለስ። ምኽንያቱ፣ ንግጉይ ሓሳብ ብቕኑዕ ርእይቶ ኢኻ ትስዕሮ እምበሪ፣ ብምንጻጉን ብምርሓቑን ኣይኮንካን ትስዕሮ። ሕጂ ናይ ውልቂ ርእይቶ ኢና ንብል ዘለና። ወል፣ ከይተኣከብና ከየበልና ናይ ኩላትና እየ ክብለካ ኣይክእልን እየ። ወረዳእኒ። እቲ ናይ ውልቂ ርእይቶ ኣብ ገለ ኣጋጣሚ ተራ ኣለዎ፣ ኣብ ገለ ከኣ የብሉን ተራ። ጸላዊ ኣይክኸውንን እዩ። ሕጂ ብመሰረቱ እቲ ከም ጽላል ክቐውም ዝድለ ዘሎ ብምሉኡ ዝበዝሐ ማለት እዩ፣ ክኣምነሉ ይኽእል ዶ ወይ ተስፋ ግምት ኣለካ ዶ? ደፊኒትሊ፣ እቲ ሃገራዊ ሓይልታት ዘበለ በዘን ዝበልኩኻ ነጥብታት ዝኣምንን ዝጥርነፍን ክጥርነፍ ይከኣል እዩ፣ ክኣምን ይኽእል እዩ። እቲ ካብኡ ወጻኢ ዘሎ ግዜ ይወስድ ይኸውን፣ ኣረዲእካ ናብኡ ከተምጽኦ። እንተዘየቢሉ ከማን ሓድነት ክበሃል እንከሎስ ሓድነት ናይ ውድባት ኣይኮነን። እቲ ውድባት ክመሓደረሉ ዝኽእል ሓደ ዓይነት ቻርተር ምቋም ማለት ጥራሕ እዩ። ዋላ ጽባሕ እንተኾነ ኣብ ኤርትራ እውን ብዙሓት ሰልፍታት ዝዋስኣሉ ኤርትራ ኢና ክህልወና ንደሊ። ስለዚ፣ እቲ ጉዳይ ካብ ሕጂ ኣትሒዝና ክንለብሶን ክንለምዶን ይግባኣና ማለት እዩ። ጽቡቕ። ካባኻ ከይወጻእና ከለና፣ እቶም ንብሎም ዘለና ብህወሓት ዝተላእኩን ዝተጸለዉን፣ ብሕጂ እውን ናይ ህወሓት ተልእኾታት ክገብሩ ቅሩባት ዝኾኑ ውልቀ ሰባትን ምንቅስቓስን እዮም ተባሂሎም ይሕመዩ እዮም። ምስ ከምዚ ዓይነት ጽልዋ ዘለዎም ወይ ምስ ከምዚ ዓይነት ርክባት ዘለዎም ከ ሓቢርካ ምስራሕ ይከኣል ዶ? እቲ ጽልዋ ኸ ተዘዋዋሪ መንገዲ ናብ ናይ ኤርትራን ናባኹም፣ ናብ ናትኩም፣ ናብቲ ጽላልን መጽዩ ፋሕ ኣየብለኩምን ዶ? ከምኡ ብድሆ ወይ ከምኡ ፈተነ እንተመጺኡ እንታይ ኢኹም ቅሩብነትኩም? እዚ ሓድሽ ኣይኮነን፣ ሎሚ ኣይኮነን እዚ ርእይቶታት ዝመጽእ። ብቐደሙ ብግስ ክንብል እንከለና ካብ 91 92 ኣትሒዙ ደድሕሬና ዝጓዓዝ ዝነበረ ሕቶ እዩ። ካብ ሽዑ ኣትሒዞም እውን ነይሮም እዮም ውድባት ልክዕ ከምቲ ናይ ህወሓት መርገጽ ዘለዎም። ዋላ ንሕናን ህወሓትን እኮ ዶብ ጥራሕ እዩ ዝፈልየና እምበር ሓደ እዩ መርገጽና ዝብሉና ነይሮም እዮም ማለት እዩ። ሕጂ እውን ዋላ ከምኡ እንተበሉ ጥራሕ ኣብኡ ንብጻሕ እምበሪ ናይ ህዝቢ ኤርትራ ሕቶ እዩ። ብድምጹ ክስታይ ዝስዕሮም ነገር እዩ። ናይ ሓደ ውድብ ናይ ሓደ ክስታይ ኣይኮነን። እንተ ደኣ ባይቶ ጌርካ፣ እቲ ባይቶ እዩ ዝውስን። እንታይ ዓይነት ሰልፍታት ኣብ ኤርትራ ይህልዋ ባይቶ ይሕንጽጾ። ጽቡቕ። ነቲ ሰልፍታት እዚ፣ ነቲ መምርሒ እቲ ዝበቕዖ ይምዝገብ ማለት እዩ። ስለዚ እዚ ብዙሕ ክሳይ ዘብለና ኣይኮነን። ብዕግበትና ግን፣ ናይ ህወሓት ጭርሖ ሒዝካ ወይ ናይ ህወሓት መርገጺ ሒዝካ ንህዝቢ ኤርትራ ከተዕግብ እንድሕር ትፍትን ኣሊኻ፣ ካብ ፍሹል መበገሲ ኢኻ ትብገስ ዘለኻ፣ ኣብ ዓወት ኣየብጽሓካን እዩ። ስለዚ ከም ዘየብጽሓካ ፈሊጥካ፣ ንዕኦም ከም ኣብ ትግራይ ዘለዉ፣ ናይ ትግራይ ሓላፍነት ዘለዎም፣ ንስኻ ከም ህዝቢ ክልተ ቦታ ዝተፈላለየ፣ ግን ናይ ሓባር ጠቕምታት ተልዩካ በብቲ ናትካ ትገብረሉ፣ ምሽ ኢድ እናተኣታተኻ ወይ ኣብ ውሽጥኻ ገለ ክዝውሩኻ ወይ ከምቲ ዝገብርዎ ዝነበሩ ቅድሚ ሕጂ ሪኢኻ ክንደይ ፈቲኖም። ናይ ሳሆ፣ ናይ ቢለን፣ ናይ እንታይ፣ ናይ ኩናማ፣ ናይ ዝኾነ ክስታያት ኣብ ትግረ ጥራሕ ኣይተዓወቱን። ስለምንታይ ኣይተዓወቱን ፈሊጥካ? ኢሎሞ ንሳቶም፣ እንድሕር ንዓና ክትሕግዙ ደሊኹም፣ ናትና ውድብ እዚ ተጋድሎ ሓርነት ኤርትራ ብዓብደላ እድሪስ ዝምራሕ እዩ፣ ንዑ ሓግዝዎ ኢሎም። So they couldn't make ናይ ትግረ ኤትኒክ ክስታይ ዝበሃል። ስለዚ ንሕና ነቓዕ እንተዘይሂብና በዓላትና፣ ንሶም ሓንቲ ክገብሩ ኣይክእሉን እዮም። ሓደ። ጽቡቕ። ካልኣይ ነገር ከኣ ከምኡ እንተልዮም፣ እዚ እቲ ቅዋም ናትና ዝውስኖ ነገር እዩ። ጽቡቕ። ሕራይ፣ እቲ ጽላል ምስ ቆመ እንታይ እንታይ ዕላማታት እዩ ክሃርም ዝደሊ ዘሎ? ዋል ጽላል እንድሕር ቆይሙ፣ ሓደ ርኢኻ ኣብ መዳይ ናይ ዲፕሎማስያ ብሓደ ቃል ክዋሳእ እዩ ማለት እዩ። ሓደ ዓቢ ዝኾነ ናይ ማስ ሚድያ ድማ ክገብር እዩ ማለት እዩ። ናብ ህዝቢ ክንቀሳቐስ እንከሎ እውን ከምኡ ንናይ ህዝቢ ክስታያት ወኪሉ ብሓደ ክንቀሳቐስ እዩ ማለት እዩ። ስለዚ እዚ ኩሉ ናይ ህዝቢ ድምፅታት ኣንጻርቲ ጭቆንኡ ኣቕኒዑ ህዝቢ ኣብ ውሽጢ ከዓኒ ተስፋ ገይሩ ንመሰላቱ ተላዒሉ ነቲ ንደልዮ ዘለና ዲሞክራሲያዊ ለውጢ ንምምፃእ ናይ ደገን ናይ ውሽጥን እቲ ቃልሲ ንምቁርናይ እቲ መወዳእታ ዓለሙ። ጽቡቕ። ሕጂ ንነዊሕ ዓመታት እቲ ቀንዲ በኺሩ ኣሎ ተባሂሉ ዝሕመ እውን ኣብ ደገ ዘሎ ሓይሊ ናይ ተቃውሞ እዩ። እሱ ከዓ ብውዳበ ክኸውን ይኽእል፣ ብከምዚ ብምንቅስቃስ ብሓይሊ ክኸውን ይኽእል፣ ብጎነፅ ክኸውን ይኽእል፣ ብኩሉ እቲ ብኩራት ነይሩ እዩ። ብፍላይ ድማ ኣብ መዳይ ዲፕሎማሲ ነቶም ኣብ ኤርትራ ኮይኑ ነቲ ናቱ ድሌታት ኣብ ወፃኢ እውን ዘተግብሮ ዘሎ። እዚ ኸ ከመይ እዩ ክተሓዝ ጽባሕ ንግሆ? ምስ ሃገራት ርክብ ብምግባር ድዩ? ምስ ፓርትታት ርክብ ብምግባር ድዩ? ምስ ብኩሉ ሸነኻት ኢኻ ትሰርሕ። ስጋዕ ሕጂ ንምንታይ መሲሉካ እቲ ሓገዝ ዘይርከብ? በበይንኻ ትኸይድ፣ ሓደ ድምፂ ኮንኩም ውፅና እዮም ዝብሎ። ንመንኩም ከንሕግዝ፣ ንመንኩም ክንነፅግ ኢና፣ ሓደ ኮንኩም ውፁ ይብሉ። ስለዚ እንድሕር ሓደ ኮንካ ከይድካ ብደረጃ ሰልፍታት ኩሉ ሰልፊ ነናቱ ክስታይ ክህልዎ ይኽእል። ንኣብነት ናትና ሰልፊ ኣብዚ ፕሮግረሲቭ ኣላያንስ ዝበሃል ናይ ዓለም ለኸ ሜምበርሺፕ ኣለዎ፣ ይዕደም እዩ። ምስዘን ሶሻል ዴሞክራቲክ ፓርቲታት ዝዓይነተን ወይ ሌበር ፓርቲ ናይ ዓዲ እንግሊዝ ኣለዎ ርክክባት ኣለዎ፣ ዝምድናታት ኣለዎ። ካልኦት ከዓ ከምኡታት ክህልዎም ይኽእል። ግን ብደረጃ ሃገር እንድሕሪ መፂኻ ምስ ኩሉ ኤምባሲታት ምስ ኩሉ ፎሬን ኦፊስስ ርክክባት እናገበርካ ነቲ ስርዓት ነፂልካ ንስኻ ናይ ህዝቢ ወኪልን ናይ ህዝቢ ጥሙሓት እተርዊ ምዃንካ ከተዕግብ ክትክእል ኣለካ። ኣብዚ እንድሕሪ በፂሕና ሽዑ እቲ ፍርቂ ቃልሲ ሲ ተሰላሲሉ ኣሎ ማለት እዩ። ጽቡቕ። ሕጂ እቲ ቃልሲ ናይ ምትኽኻእ መስርሕ ክህልዎ ትጽበ ኢኻ። እሺ። ኣብ መንስያት እንታይ ትሰርሑ? ኣብ መንስያት እንታይ ወፍሪ ትገብሩ? ንመንስያት ክተእምኑ ናባኹም ክመፁ እንታይ ትገብሩ? ያ፣ ብመንፅርቲ ዘሎ ብድሆታት ሕጂ እዞም ዓበይቲ እዚ ኩሉ ነገር ከምዚ ገይሮም ሶ ጥቕሚ ይብሎም በቃ ንግደፎም ወይ ናባና ይምፁ ብናትና ደረጃ ክነግረካ ዝብል ኣሎ። ብሰልፍና ደረጃ ኣነ ሕጂ ካብ ካናዳ እየ መፅአ፣ ካናዳ እየ ከዓ ዝቕምጥ። ሕጂ ንሕና እቶም ዞባ ናይ ሰሜን ኣሜሪካ ዘለና ሰሉስ ሰሉስ መጀመርያ ሰሉስ ናይ ነፍሲ ወከፍ ወርሒ ንመንእሰያት ክስታይ ንገብር። ፍሉይ ዝኾነ ኣኼባታት ንገብር፣ ምልመላታት ንገብር። እቲ ናትና ፖለቲካዊ መደብ ዕዮ ሓደ ብሓደ ወይ ቅዋም እናልዓልና ንማየጥ። ኣብዚ ሕጂ ኣባል ዝኾነ ጥራሕ ኣይኮነን ከማን ዝመፅእ፣ ዝኾነ መንእሰይ ዘሎ ነተባብዐ ኢና ክሳተፍ። ብኸምኡ ይመፁ፣ ይሰምዑ፣ ይርእዩ፣ ድሓር ኣባልነት ዝሓቱ ኣለዉ ማለት እዩ። እዚ ልምዲ እዚ እንተላይ ኣብ ካልእ ክፍለ ዓለማት ክንገብሮ ውሳነ የለና ማለት እዩ። ስለዚ ከምኡ እናገበርና ነብል። ሕጂ ብዚ መሪሕነት ናትና ንባዕሉ ኦፍኮርስ ብመንእሰይ ክትብል ከለኻ ኣነ ካብ ካናዳ መፅአ ኣብቲ ዝሰርሓሉ ዝነበርኩ ዩኒዮን መንእሰይ መዓስ ትዕፆ መሲሉካ? 30 ክረግፅ ከሎ መንእሰይ ኣይኮነን። ስጋዕ 29 ጥራሕ። ኣባና ግን እቲ መንእሰይ ክንብል እንከለና ብኣተሃላልዋና ብኾነ ዋላ ልዕሊ 50 እንተልካ ሓሶት ኣይኮነን። ምክንያቱ ሲ እሱ እቲ ክውንነት ናትና። ስለዚ ንሕና ነዞም ካብ 40 ንላዕሊ ጥቓ 40 ዘለዉ 50 ዘለዉ ምስ ናትና ዕድመ ኣወዳዲርና ከም መንእሰያት ስለ ንሪኦም ነዚኣቶም ከነምፅኦም ንፍትን። ሓደ ካብቲ ውሳኔታት ናትና እውን ምልመላታት ምግባር እዩ። ንመንእሰያት ናይ መሪሕነት ምልመላ ምሃብ እዩ። ሕጂ ውሽጢ ሰልፍና ከምኡ ክንገብር ኢና። ኣነ ነዚ ሓላፍነት እዚ ክወስድ ከለኹ ብቐዳምነትን ቅድሚ ኩሉን ዝሰርዖ ነገር እንተልዩ ሓደ እቲ ደላይ ፍትሒ ብሓደ ድምፂ ንክላዘብን ንክዛረብን ንክውደብን ንክኽእል ዝከኣለኒ ምግባር እዩ። ካልኣይቲ ከዓ ብደረጃ እቲ ሰልፊ ናተይ እቶም መንእሰያት ተመልሚሎም መራሕቲ ክኾኑ ከም ዝኽእሉ ምግባር እዩ። ከምኡ እንድሕሪ ገይረ እቲ ንደልዮ ዘለና ለውጢ ናይ ምምፃእ ዓቢ ኣለዎ። ንሕና ከማን ናብ ጡረታ ወፂና መማኽርቲ ጥራሕ ንኾነሉ ግዜ ይቃረብ ማለት እዩ። ንሱታት ተገይርና። እወ፣ ናብ ናይ ህሉ ኩነታት እየ ክመፅእ። ሕጂ ኣብዚ ግዜ እዚ ብመንስያት ዝተፈጥረ፣ ብመንስያት ዓብዪ ድርኺት ተፈጢሩ እቲ ናይ ብርጌድ ንሓመዱ ዝበሃል ምንቅስቃስ ወይ ናይ ለውጢ ሓይሊ መፂኡ ኣሎ። እዚ ሕጂ ከመይ ትርእይዎ? ማለት ብውድብ ደረጃን ብውልቂ ደረጃን። ጽቡቕ። ብውድብ ደረጃ ዲኻ ኣብቲ ደምዳሚ ኣዋጅ ናትና ጠቒስናዮ ኣለና። ኣንቢብካዮ ነርካ፣ ጽቡቕ። ሕጂ እቲ ሰልፊ እንታይ እዩ ዘሎ? ብደረጃ ጉባኤ ከማን እቲ ናይ መሪሕነት ጥራሕ ዘይኮነስ ናይ ጉባኤ ደምዳሚ ኣዋጅ። ስለዚ ብጉባኤ ደረጃ ከመይ እዩ ዝሪኦ ነዚ ምዕባለ እዚ? እዚ እቲ ንሕና እንደልዮን እንጽውዖን ህዝባዊ ናዕቢ እዩ። እዚኦም መንእሰያት እዚኣቶም ናቶም ቅሬታ፣ ናቶም እንታይ ሽሙ እዚ ምረት ዘለዎም የርእዩ ኣለዉ ንብል ማለት እዩ። ሕጂ ኣብ ከምዚ ኩነታት ከኣ ሓደ ሓደ ግዜ ዘይተደላይ ነገራት መልክዓት ክሕዝ ባህርያዊ ነገር እዩ፣ ትጽበዮ እዩ። ንሕና ከም ሰልፊ ከም ህዝባዊ ናዕቢ ርኢና ከነተባብዖ፣ ከነባራትዖ፣ ኣብ ጎኑ ክንከውን፣ ምእላይ ዘድልዮ ሸነኻት ከኣ ንምእላዩ ክንተሓባበር፣ እቶም ሕጂ ካባና ንሕና እቶም ሽማግለታት ዘይኮነሲ፣ እቶም መንእሰያትና ምስኦም ኮይኖም፣ መንእሰይ ንመንእሰይ እዩ ዘስምዖም። ምስኦም ክዋስኡ ነተባብዕ፣ ይዋስኡ ከኣ። ሕጂ ንኣብነት እዚ ብፍላይ ኣብቲ ናይ ጊሰን ጀርመን ክካየድ ከሎ እውን ኣብቲ ከባቢኹም ነይርኩም ኣብ ጀርመን። ሕጂ እንታይ እዩ እቲ ሰብ ዝጽበ? ዝኾነ ምስ ኣጓነፈ ኣብ መንእሰያት ሲ እቲ ዓቕሚ ሰብ ናትኩም ማለት እዩ። ብሕጊ ደረጃ ክኸውን ይኽእል፣ ብፋይናንስ ደረጃ ክኸውን ይኽእል፣ ብምምኻር ደረጃ ክኸውን ይኽእል። ምጽእ ኢሉ ዋላ ኣብቲ ፌስቡክ ምጽእ ኢሉ እዚ ዘጓነፈ ንሪኦ ኣለና፣ ግን ከምዚ እውን ኣበርክቶ ክንገብር ንኽእል ኢና ናይ ዘይምባል ብኩራት ኣሎ። እቲ መንእሰይ ኩሉ ይገብሮ፣ እቲ መንእሰይ ከኣ ካብቲ መንእሰይ ሓገዝ ዝጽበ ዘሎ። ካብቶም ዓበይቲ ከምኡ ውጽእ ኢሉስ፣ እወ፣ እዝን እዝን ዝገበርኩም ንሪኦ ኢና፣ ጽቡቕ ጌርኩም፣ ግን ከኣ ከምዚ ከኣ ክንሕግዘኩም ንኽእል ኢና ዝበሃል ኣይረአን እዩ። ምናልባት ዘይረአዮ ኣነ እሞ ተልዩ ክእረም ይኽእል እየ። ግን እቶም መንእሰያት ሲ ነቲ ዝገብርዎ ዘለዉ፣ እቶም ወለዲ፣ እቶም ኣብ ገድሊ ነዊሕ ዓመት ዝነበርኩም ምጽእ ኢልኩም፣ እወ፣ እዚስ ንሪኦ ኣለና፣ ከምዚ ብምግባሩ፣ ከምዚ ብምዃንኩም፣ ከምዚ ብምጉናፉ ከኣ ንሕና ሓገዝ ኣለና ናይ ምባል ነገር ሲ ኣይረአን እዩ። እዚ ከኣ ኣብቲ ኣዋጅ እንድሕሪ ኣቕሊብካላ፣ እወ፣ ሎሚ ግን ኣብ ፌስቡክ እዩ ዘሎ ሰብ። ኣብቲ ዌብሳይት ከይዱ ክሪኦ ኣይክእልን እዩ። ናይ ምንባብ ሽውሃት፣ ናይ ምንባብ ድልውነት እውን እንዳወሓደ እዩ። ኣብታ ንሶም ዝርከቡላ መጺኻ፣ እዚኣን እዚኣ፣ ቲክቶክ እውን ክኸውን ይኽእል፣ ፌስቡክ እውን ክኸውን ይኽእል። ኣብኣ መጺኻ እዚኣን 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 መልእኽቲ ኣላትና፣ ንሕና ከም ውድብ ክበሃል ከሎ ዝያዳ በጻሓይ እዩ እቲ መልእኽቲ። እምበኣር ኣለኹምና ከኣ ክበሃል ዝብል ስምዒት ከኣ የሕድር እዩ። ሕጂ ነዚ ዝምልከት። እወ፣ ነዚ ዝምልከት እቶም ምስኦም ዝጎዩ መንእሰያት የልዕልዎ እዮም። ብደረጃ እቲ ውድብ ናትና ወይ ሰልፊ ናትና ድማ ዝከኣለና ክንሕግዝ ከም ዘለና ውሳኔ ኣለና። ምንቅስቓሳት እውን ኣሎ። ብኦም ጌርና ከኣ ኢና ንትግብሮ፣ በቶም መንእሰያት። ጽቡቕ። ሰልፊ ዲሞክራሲ ህዝቢ ኤርትራ ኣብ ሰላማዊ ወይ ከኣ ዘይጎነጻዊ ቃልሲ ከም ዝኣምን ብዙሕ ግዜ ይጥቀስ እዩ። ኣብኡ ድዩ ዘሎ እቲ መርገጺ? ከምኡ እንተኾይኑ፣ ዘይጎነጻዊ ማለት እንታይ ማለት እዩ? ሕጂ እዚ ናይ ብርጌድ ንሓመዱ ኸ ምስ ጎነጻዊ ዶ ኣይምዘንን? ከምኡ ዝገልጽዎ ኣለዉ። ከምዚ ጌርካስ ፍታሕ ኣይመጽእን እዩ ዝብሉ ወገናት ኣለዉ። ሕጂ እዚአን ከመይ ተብርህወን? ሕጂ ርአ፣ ቀዳማይ ነገር እቲ ዘይጎነጻዊ ዝብል ብዙሕ ክስታያት ስለ ዝነበረ፣ እታ ውሳኔ ወሲንናያ ዘለና ናይ ዘይጎነጻዊ ኣገባብ ቃልሲ ትብል ንሱ ኮይኑ፣ ኣብ ኣተገባብራ ክመጽእ እንከሎ ግን ንነፍሰ ምክልኻል ምዕቃብ ኣብ ግምት ዘእተወ፣ ኩል ምስ ህዝቢ ከኣ ንህዝቢ ዝጠልቦን ዝደልዮን ኣገባባት እናተመዝነ፣ ኩሉ ዓይነት ኣገባብ ቃልሲ ኩሉ ዓይነት ኣገባብ ንጥቀም እዩ ዝብል። እቲ ሕጂ ኣብ ቃልሲ እንድሕር መጺእና ሲ ጎነጻውን ዘይጎነጻውን ዘሎ እዚ ስነ ፍልጠታዊ መግለጺ እዩ። ኣብ ክስታይ ክንመጽእ እንከለና፣ ኣብ ግብሪ ክንመጽእ እንከለና ግን ንስኻ ከተጥቅዕ ኢልካ ኣይትኸይድን። ክትጥቃዕ እንከለኻ ግን ትከላኸል። ሕጂ ኣብዚ ስቶክሆልም ዝተረኽበ እንድሕር ርኢኻዮ፣ እቶም ብሪጌድ ንሓመዱ እምኒ ሒዞም ኣይከዱን። እቶም ኣብ ውሽጢ ዝነበሩ እዮም ብእምኒ ተቐቢሎሞም። ኣነ ኣብ ስቶክሆልም ነይረ ሽዑ መዓልቲ። ስለዚ እሶም ካብኦም ዝተወቕዑ፣ ኩሊቶም ድዮም ገጾም ድዮም፣ ርኢናዮም ኢና፣ እንተስ ብቲቪ እንተስ እቶም ኣብኡ ዝነበሩ ብዝሓበሩና። ግን እዚታት ሕጂ ኣብቲ ኣገባብ ናይ ህዝባዊ ናዕቢ ቦታ ኣለዎ ድዩ እንድሕር ኢልና፣ ኣለዎ። ዋላ እዚ ናይ ፓለስቲንያንስ ኢንቲፋዳ ዝበሃል፣ እቶም ህፃናት ፀፀርን እምንን ዝድርብይሉ ኣካል ናይቲ ሰላማዊ ቃልሲ እዩ፣ ናይ ዓመፅ ኣይኮነን። እዚታት ሕጂ ንሶም እቶም ኣብቲ ውሽጢ ዝነበሩ ጥራሕ ክሳይ ኣይኮነን፣ ሓደ ሸነኽ ዘብሎ ኣይኮነን። ዘረባ ኣሎ ንሓደ ሰብ ከለዓዕለሉ ዝኽእል፣ ገለ እኩባት ወጻኢ ክሳይ ከብሉ ዝኽእሉ ኣለዉ። ብዝኾነ ግን ንሕና ነዚኦም ብርጌድ ንሓመዱ ንምዕዶም ነገራት እንተልዩ፣ ሓደ ርዳእናዮ ካበይ ይብገሱ ከም ዘለዉ፣ ስለዚ ድማ ንድግፎም። ካልኣይ ነገር፣ እቲ ዘለዎ ሃገራት፣ እቲ ሕግታትን እቲ ክሳይን ቀዳማይ ምርጫኦም ሕጋዊ መንገዲ ኮይኑ ክሳይት ክኸዱ ከም ዘለዎም ንምዕድ ኢና፣ ነተባብዕ ኢና እውን። ሕጂ ፕሮባብሊ እኹል ተልእኾታት ገይሮም ስለ ዘለዉ፣ ሕጂ ኣብ ካናዳ ንኣብነት ከምኡታት ነይሩ። ሰንበት ክቕጽል ዝነበሮ ፌስቲቫል ተሰሪዙ። ተሰሪዙ። ንኻልእ ግዜ ከም ዘይከውን ገብርዎ ኮኑ። ሕጂ ክንዲ ምስ ገበሩ ናብኡ ትኸይድ፣ ከይተገብረ እንከሎ ነቶም ዘፍቅዱን ዘብሉን ከምኡታት ንኸይብሉ ትንቀሳቐስ። ብኸምኡታት ጌርካ ኸዓ ተፍሽሎ። እዚ ናይ መጻኢ ክስታይ ትኸውን። ኣክቹዋሊ እዚ ናቶም፣ ንሕና ናትና ዘለና ርእይቶ እንታይ ውልዕ ጥፍእ ከይከውን፣ ቀጻልነት ንኽህልዎ፣ ብስለት ንኽህልዎ፣ ዝበቕዕዎ ነዚ ክመርሕዎ ዝኽእሉ ካብ ውሽጦም ከውፅኡ ከም ዘለዎም ኢና ንርኢ። ንዑታት ከዓ ንኸነተባብዖም ኢና። ጽቡቅ። ምኽንያቱ እዚ ሕጂ ዝበሃል ብዛዕባኣቶም እቲ ስርዓት ኮነ ኢሉ ከም ኢድ ናይ ወያነ፣ ከም መሳርሒ ናይ ወያነ፣ ከም ተጋሩ፣ እዚ ሕጂ ንዖም ጥራሕ ዝበሃል ኣይኮነን። ንዓና እውን ወያነ እዮም ዝብሉና ነይሮም። ዋላ እታ ሰላማዊ ሰልፊ ጌርካ ይውረድ ኢሳያስ ክትብል ከለካ እዚኦም ተጋሩ እዮም፣ እዚኦም ወያነ እዮም ዝብሉ ነይሮም። ሕጂ እውን ከምኡ ብልዎም ኣለዉ ነዚኣቶም። ስለዚ እዚታት፣ እሱ ጥራሕ እውን ኣይኮነን። ዋላ ነቶም ነቲ ስርዓት ዝድግፉ ዘለዉ እውን፣ ዕቱብ ዝኾነ ክሳይ የድልየና እዩ። ንዕኦም ዘተኮረ መግለጺ፣ ንዕኦም ዘተኮረ ጎስጓስ እውን የድሊ። ማለት ጥቕሚ የብሎም። መብዛሕትኦም ሲ ከማና ውፅዓት እዮም። ኣብኡ ዝኸዱ ዘለዉ ገሊኦም ምናልባት ዕረፍቲ ክኸዱ ዓዲ ሰብ ክርእዩ ገለገለ ዘብሉ ክኾኑ ይኽእሉ። እቲ መንእሰይ ግን ክጥንቀቕ ኣለዎ። እቲ መንእሰይ ኣብኡ ዝኸይድ እንድሕር ርኢናዮ ብዕግበተይ ኣነ ነቲ ስርዓት እቲ ኣማሪሩ፣ እቲ ስርዓት እዚ ከምዝን ከምዝን ኣብ ልዕለይ ፈጺሙ ኢሉ ዕቑባ ዝሓተተ እዩ። እንድሕሪ እዚኣ ተፈሊጣ፣ ዕቱብ ዝኾነ ስራሕ ሰሪሕካ፣ ዋላ ንሓሙሽተ ካብኦም ካሜራ ወሲድካ፣ እዞም ሰባት እዚኣቶም ኣብዚ ዝርከቡ ዘለዉ ከም ዝሓተቱ ኣይግብኦምን እዩ እንድሕር ኢልካዮም፣ ንስኹም ዳ እንታይ ባእሲ ኣለኩም ምስ መንግስትኹም፣ ኪዱ ንዓድኹም እንተኢሎሞ፣ ሕማቕ እዩ ንዖም። ስለዚ ጓይላ ደልዮም ዝመፁ ብዙሓት ክህልዉ ይኽእሉ እዮም። እዚኣ ግን ውዒላ ሓዲራ ንዕኦም ኣብታ ናቶም ረብሓ ክትጎድኦም ከም ትኽእል ክፈልጡ ኣለዎም። እዞም ኣብ ሽወደን ናብኡ ዝኸይድ ርእይቶታት ሕጂ ዝቐርብ ዘሎ ኣብ ሜድያ። ኦፍ ኮርስ። ያ። ንምንታይ ምስለካ? ባህርያዊ ነገር እዩ እምበር። ንስኻ ኣነ ተገፊዐ ኢልካ መጺኻ ዕቑባ ሓቲትካስ ነዚ ስርዓት ዝገፍዓካ ድማ ንሱ ዝዘርኦ መናፍሕ፣ ንሱ ዘምጽኦ ክሳይ ጓይላታት ናቱ መዳኸሪ ኮይንካ እንድሕሪ ክትርከብ ኮይንካ፣ ንሕና ተጋጊና ኣለና። እዚኦም ሰባት እዚኦም ኣይግብኦምን እዩ እዚኦም ክብሉ። ዝከረኒ ሓንቲ ላ ክሪስቲና ንብላ፣ ናይ ቀደም ደጋፊትና ኣብዚ ናይ መዓልቲ ነጻነት ሲ መድቦደር ፕላሰን ዝብልዎ ኣሎ ኣብ ስቶክሆልም። ኣብ እቲ ከባቢ ናይ ገዛውቶም እዩ። ኣብኡ ከምዚ ተኣኪቦም ርእየስ ከይደ ዛርቦም፣ "ኣብ ኤርትራ ጽቡቕ ኣሎ" ብሉኒ ኢላ። እንድሕር ኤርትራ ጽቡቕ ኮይና እንታይ ትግበር ኣላ ካብዚ ዘይትኸይድ ኢለ እዮም ትብል ማለት እዩ። ስለዚ እዞም ሰባት ክስታይ ዘብሉ ዘለዉ፣ እንድሕር ኤርትራ ጽብቕቲ ኮይና፣ እንድሕር ስርዓት እዚ ዘይሃሰዮም ኮይኑ፣ ናብኣ ገጻ ምኻድ እውን ከም ዘላታ ክፈልጡ ኣለዎም። ዋላ እቶም ንሕና ንዖም ንጻረሮም እውን ስራሕና ክንሰርሕ እንተኾይንና ካሜራ ጌርና ነልዕሎም፣ መነመን ምዃኖም ንፈልጥ። እዚኦም ሰባት እዚኣቶም ዋላ ንመምሃሪ ሓሙሽተ እንድሕሪ ሰዲዶምሎም፣ እቶም ዝተረፉ ዳሕራይ ክመሃሩ ይኽእሉ እዮም። ጽቡቕ። ካብዚ ናይ ብርጌድ ንሓመዱ ንጥፈታት፣ ናይ ቃልሲ፣ ንጥፈታት ንስራሕን እንታይ ውጽኢት ክርከብ ይከኣል? እቲ ስርዓት ኣብ ኤርትራ ኮይኑ ካብ ስልጣን ክእለ ይኽእል ኢልካ ምግማት ኣሸጋሪ እዩ በዚ ደገ ዘሎ። ግን እንታይ ውጽኢት ክርከብ ይክእል? ኣወንታውነቱ? ቅድም ቀዳድም እቲ ፍርሂ ርኢኻ ተቐንጢጡ ማለት እዩ። ብዙሓት ኮ ካብዞም ሕጂ ዘብልዎ ዘለዉ፣ ኣነ ዝከረኒ ኣብ ናይ ሲናይ ክሓልፉ ከለዉ ሲ፣ ከምዚ ዓይኖም ሸፊኖም ገጾም ክሳይ፣ ኢንተርቪው ከግብርዎም ከለዉ ሲ ክረኣዩ ዘይደልዩ ሰባት ነይሮም። ሕጂ እንታይ ንርእሶም ርሒቖም ኣለዉ፣ ግን ንቤተሰብ ናብ ሽግር ከይነወድቕ ካብ ዝብል ስግኣትን ፍርህን እዩ ከምኡ ዝነብር። ሕጂ ኣብዚ እዋን እዚ፣ እዚ መንእሰይ እዚ ምሽፋን ገጽ የብሉ፣ ገለ የብሉ፣ ተቢዑ ነዚ ናቱ ጎስጓሳት ከፍርስ ክትርኢ ከለኻ፣ ቀዳማይ ነገር እታ ፍርሒ ተቐንጢጣ ኣላ ማለት እዩ። ካልኣይ ነገር እቶም ነዚ ዝሰምዑ ዘለዉ መንግስታት፣ ሕጂ በዓል ጀርመን እንታይ ክብሉ ጀሚሮም? ንምንታይ ኢና ንሕና እዚ ዲክቴተር ምዃኑ ንፈልጥ ኢና። ኣብዚ ፌስቲቫላት እዚ ብድሕሪኡ እውን ንሱ እዩ ዘሎ። ስለምንታይ ኣብ ዓድና ከምዚ ክገብር ነፍቅደሉ ዝብል ክንደይ ሜድያታት ዝጽሕፍ ነይሩ ማለት እዩ። ኣብ ካናዳ ካንስል ገይሮሞ ዘለዉ ብኡ እዩ ማለት እዩ። ሕጂ እቲ ውጽኢት ናቱ እቲ ስርዓት ተቓሊዑ ከምዚ ዓይነት ጎስጓሳት ገይሩ ህዝቢ ዝፈላሊ መልእኽቲ ክልእኽ ይኹን ንውግእ ንምክያድ ክሕግዞ ዝኽእል ገንዘብ ንኽእክብሲ ይኹን ኣብ ምስኣኑ ኣለዎ ማለት እዩ። ጽቡቕ። ሓደ እዚ እዩ። ሕራይ፣ ሕራይ። ኣብታ ክሳይ ዘምጻእካ ግን እዚ ሕጂ ኣብ ደገ ኮይኑ ነቲ ውሽጢ ብኸምዚ ህስያታት ኣለዎ። ግን ለውጢ ንምምጻእ እንድሕር ኮይኑ እዚ ንሪኦ ዘለና ናይ ፍርሂ ምቕንጣጥ ኣብ ሃገርና እንተላይ ክኣቱ ኣለዎ። እታ ራዕዲ ክትለዓል ኣለዋ። እታ ዓገብ ዘይምባል ከተልግስ ኣለዋ። ህዝብና ኣብ ትሕቲ እዚ ስርዓት እዚ ተረጊጹ ዝኸይድ ዘሎ ስለ ዓገብ ዘይበለን ስለ ንመሰሉ ዘይተንስአን ጥራሕ እዩ። ዝኾነ ይኹን ህዝቢ ከዓኒ ብግዲ ዝግዛእ የለን። ስለዚ ድማ እቲ ናብ ውሽጢ ከመይ እዩ ንዝበልካ እቲ ሳዕቤን፣ እዚ ሳዕቤን ናቱ መንእሰያት ዝርካቦም ዘለዉ ብኡ፣ ዋ፣ ንሕና እንታይ ኮይና? ከምዚ ዓንቶ ይጅምር ዘበልክዎ ማለትሲ፣ ሎሚ እንድሕሪ ሰላም ኮይኑ፣ ስለምንታይ ቅዋም ዘይህልወና? ስለምንታይ ሃገራዊ ኣገልግሎት ዘየብቅዕ? ስለምንታይ ንሕና ብኸምዚ መነባብሮ እዚ ንሓልፍ ኣለና ዝብል ሕቶታት ከልዕል ይኽእል እዩ። እዚ ሕቶታት እዚ ምልዓል ከዓኒ ምድፋር ጥራሕ እዩ ዝሓትት እምበሪ፣ ደይሕጋዊ ሕቶ ኣይኮነን። ተረዲእካ? ጽቡቕ። እቲ ስርዓት ከ በዚ ዘሎ ንጥፈታት፣ በዚ ዘሎ ናይ መንእሰያት ቃልስን ስምዒትን ሕርቃንን ሕራንን ክሓስብ ይኽእል እዩ፣ ቁሩብ ነገራት ከመዓራሪ ይኽእል እዩ ዝብል እምነት ተስፋ ኣለካ ዶ? እዚ ስርዓት እዚ ኣየብልን እዩ። ንምንታይ መሲሉካ? ንደገፍቱ እንታይ እዩ ዘእምኖም? ኩሉ ክገብሮ ከም ዝኽእል ባዕሉ፣ ነገራት ከኣ ክፈትሖም ከም ዝኽእል ጥራሕ ቁሩብ ተጸበዩ እንዳበለ እዩ በቲ ምኽንያት ዝሕዞም ዘሎ። እዞም ደገፍቲ እዚኦም ከኣ ኣንጻር እቶም መንእሰያት ኣሕዋቶም ኣዕሩኽቶም እዮም ጠጠው ኢሎም ዘለዉ በቲ ናቱ ምኽንያት። እወ፣ ሕጂ ናይዚ ስርዓት እዚ እንዲና ንዛረብ ዘለና። ክንከደን እኮ ንኽእል ኢና። መጀመርያ እንታይ ይብሎም ነይሩ መሲሉካ? ጀስት ተጸበዩና፣ እዚ ቅዋም ክንደፍ፣ ቅዋም ምስ ተነድፈ ኩሉ ብመሰረት ቅዋም ከነመሓድር ኢና ሃገር ይብሎም ነይሩ። እዚ ኣካይዳ ኣብታ ናይ ምንዳፋ ናይ ምጽዳዓን ደረጃ በጺሓ፣ ብድሕሪኣ እዚኣ ናይ ውግእ ነገር ኣልዒሉ ማለት እዩ። ደሓር እንታይ ኣምጺኡ? ኣይ ውግእ ኣይ ሰላም ኩነታት ስለ ዘለና ሓንቲ ክንገብር ኣይንኽእልን ኢና፣ ሕጂ ተዓገሱና መጺኡ ማለት እዩ። ሕጂ እዛ ኣይ ውግእ ኣይ ሰላም ኩነታት ኣልጊሳ ምስ መጸት ከዓኒ ከምዚ ዶብ ከይተሓንጸጸ ኣይንዛረብን ኢና ይብል ከም ዘይነበረ፣ ነቲ ናይ ዶብ ምሕንጻጽ ደሓር ከነርክበሉ ኢና ኢሉና ማለት እዩ። ኢኻ እቲ ህዝቢ ከዓኒ ኣይሓትተን፣ ከምዚ ዶ ንበሃል ኣይነበርናን ኣይብልን ማለት እዩ። ሕጂ ናይዚ ናይ ዶብ ኩነታት ናይ ሰላም ኩነታት ኣሎ ስለ ዝተባህለ ሰላም የለን ክብል ኣይክእልን እዩ። ግን እንታይ ምጽኣሎም ኣሎ መሲሉካ? ናይ ልምዓት ወፈራታት ይብል ኣሎ። እዚ ትኽስ ድሙስ መዘንጋዕ ኣንጭዋ ይበሃል ማለት እዩ። እዚታት ከምቲ ዝተለምደ ነቲ ሰብ ናብ መሰሉን ናብ ናብራ ህይወት፣ እዚ ንቡር ህይወት ንኸይነብር ዘምጽኦ ነገር እዩ። ስለዚ ኸኣ እዩ ኣነ ዝብል ዘለኹ፣ ሕጂ ኣብዚ ሰዓት እዚ ኣብ ክንዲ እቲ ስርዓት በብዝበሎ ደድሕሪኡ ዝኸዱ፣ ነቲ ክውንነት ኣንቢቦም ደጊም ሎሚ ይኣኽለና፣ ቅድሚ ሕጂ ዝተቐሸሽናዮ፣ ቅድሚ ሕጂ ዝተዓሸናዮ ኣይወሓደን። ሎሚ ግን ንቡር ናብራ፣ ተመሃራይ ዝመሃረሉ፣ ሓረስታይ ዝሓርሰሉ፣ ሰራሕተኛ ዝሰርሓሉ፣ ህዝብና ብሕጊ ብግቡእ እንመሓደረሉ፣ ወፊርና ብሰላም ንገዛና ንኣትወሉ፣ ዝተኣስረ ናብ ቤት ፍርዲ ዝኸደሉ፣ ከከም ኩነታቱ ከዓኒ ዝብየነሉ። እዚ እዋን እዚ ሲ ናብኡ ገጽና ክንጽውዕን ከነምርሕን እዩ ዘለና። ክንዕሾ የብልናን። ሪኢኻ፣ እተን ኩለን ዝበልክወን ክሳይ እንድሕር ሪኢኻየን፣ መዐሸዊ ጥራሕ እየን ነይረን። ስለዚ ሎሚ ይኣክል ዝበሃል ነገር፣ ከምዚ ኣብዚ ደገ ይኣክል ንብል ዘለና፣ ኣብ ውሽጢ ኸኣ ይኣክል ኢሉ ነቲ ናቱ መሰል ማለት እዩ። ዘይሕተት እኮ ኣይኮነን ዝሓትት። ብቅዋም ንመሓደር ምባልሲ ክፉእ ኣይኮነን። እዚ ሃገራዊ ኣገልግሎት 18 ወርሒ፣ 18 ወርሒ ጥራሕ ይኹን፣ ሰላም ጌርኩም እንዲኹም። ንሕና ስለ ዝሓመቕና ኢና እምበር ኣብ ውግእ ናይ ኢትዮጵያ ዘእቱ ኣይነበረና። መንእሰያትና ናብኡ ክሃልቁ ኣደራዕ ሕማቕ ዕድል እዩ። መንእሰይ ናይ ኤርትራ ኣብኡ ዝሞተሉ ምኽንያት ዋላ ሓንቲ ኣይነበረን። ስለ ዝሰነፍና ንሕና ግን ኣብ ክንዲ መንእሰይ ክኣቱ የብሉን ኣብኡ፣ ሰራዊት ኤርትራ ክኣቱ የብሉን ኣብኡ፣ ኣብኡ ዘእቱ የብልናን። ጥዑያት ጎራብቲ ዝኾይና ንዓረቕ፣ ክንዓረቕ እንተዘይክኢልና ከዓ ኢድናን እግርናን ኣኪብና ንሕዝ ኣብ ክንዲ ንብል፣ ከምዚ ኣነ ምስ ሰራዊተይ፣ ኣነ ምስ ትግራይ ዝዓይነቱ ክስተት ነቲ ስርዓት ኣሻዲንዎ ዕድል ዝያዳ ሂብዎ። ያ። ጌጋ። ሕጂ እንታይ ትመክር ብውልቅኻ? እንታይ ይረኣየካ ብሓደ ወገን፣ እንታይ ትመክር ከዓ በቲ ካልኣይ ወገን ንመንእሰያት፣ ክትብሎ ትኽእል ትደልዮ ነገር እንተሎ? ብፍላይ ኣብ ውሽጢ ዘለዉ ሓለፍቲ ሰበ ስልጣን፣ ኣብ ዝተፈላለየ ጽፍሒ ዘለዉ እውን ነዚ መደባት ንክሰምዕዎ ይኽእሉ ኢልና ስለ ንኣምን፣ እንታይ እዮም ክገብሩ ዘለዎም ብናትካ ርእይቶ? እንታይ እዩ? ጽቡቕ ሕቶ እዩ። እንታይ መስለካ፣ እቲ ኩነታት ናይ ኤርትራ ካብ ማንም ክውል ኣይኮነን። ኩሉ ኤርትራዊ ይፈልጥ እዩ። ኩሉ ዝተቓለሰ ኸዓ ንከምዚ ዓይነት ውፅኢት ከም ዘይተቓለሰ እውን ይፈልጥ እዩ። ስለዚ ሕጂ እንታይ ክገብሩ ይግባእ፣ እንታይ መማዓድካ ክትብለኒ እንከለኻ፣ እንታይ ዝብል፣ እዘን ክንብለን ዝጸናሕና፣ ንሳቶምሲ ኣርኣያታት ኮይኖም፣ ኣብነታት ኮይኖም፣ ሎሚ ክሳብ ክንገብር ኣለና ክብሉ ምተገበአ። ማለትሲ ሰላም ተረኺቡ ተባሂሉ። እንድሕር ሰላም ኣለና ኢልካ፣ ኣብ ናይ ሰላም ስራሓት ኢኻ ትሰርሕ። እሱ ኸ እንታይ ማለት እዩ? ቅዋማዊ ምሕደራ ክህልወካ ትደሊ። ተኣሲሮም ዝነበሩ ሰባት ብህይወቶም እንተልዮም ወይ ክወፁ ኣለዎም ወይ እውን ናብ ፍርዲ ክቐርቡ ኣለዎም። ብሕጂ ዝእሰር ሰብ እንተልዩ እውን ከም መንግስቲ መጠን ሲ ኣይኣስርን ኣይትብልን ኢኻ። ዝእሰር ተልዩ ግን ኣብ ፍርዲ ክቐርብ፣ ነፍሱ ክከላኸል ክኽእል፣ እዚ ዝኸደ ጉዕዞ ግጉይ ምዃኑ ኣሚኖም ሲ ንዕኡ ናይ ምእራሙ ስጉምታት ክወስዱ ምተገበአ። ኣነ ኣብኡ ተዝነብር ሕጂ ሲ እዘን ዝብለን ዘለኹም ፀዋዕኩ ማለት እዩ። እንተኣሰርኩም ከ? ሓላል እዩ፣ ሓላል እዩ። እንታይ መስለካ፣ እቲ ግን እንታይ ክትርኢ ኣለካ? ቀጻልነት። ኣነ ተኣሲረ እንድሕሪ ኣብቂዑ ሕማቕ እዩ። ግን ኣነ ተኣሲረ ካልእ እንድሕሪ ቀጺልዎ፣ ከምኡ እዩ ገይሩ እዩ ኣብ ዓወት ዝበጽሕ። ስለዚ ሲ፣ ኣብዚ እዋን እዚ ይበሃል እኳ እዩ፣ ሓደ ህዝቢ ሲ ንዕኡ ዝበቅዕ መንግስቲ እዩ ዝረክብ ይበሃል። ኣባና ሕጂ ስለ ዝተገርህን፣ ስለ ዝኣመነን ዝኸውን። እምነት እውን ኣለዎ። ግን ዝያዳ ኣነ እንታይ ዝብል መሲልካ፣ ዓገብ ናይ ዘይምባል ልምዲ ወይ ባህሊ ስለ ዘስረፀ፣ ነቲ ስርዓት ስለ ዝረዓሞ፣ እዚ ወሪድዎ ኣሎ። ግን ኣይተፀበዮን ከዓ። ካብ ደቁ፣ ካብቶም ንናፅነት፣ ንሓርነቱ ኢሎም ደገ ዝወፁ፣ ከምዚ ዓይነት ምሕደራ ኣይተፀበየን። ኣነ ቦትኦም ተዝነብር ሲ፣ ከምኡ በልኩ ማለት ሲ፣ ከመይ ጌርካ ትፅበ? ንናፅነት እሞ ህይወቱ ከዓ፣ ህይወቱ ክህብ ዝወፀ እኳ ምእንቲ ናፅነት ናይ ህዝብን ሓርነት ናይ ህዝብን። እዚ መፂኡ ሲ፣ ካብቶም ካልኦት ባዕዳውያን ገዛእቲ ዝኸፍአ ዓይነት፣ ኣብ ውሽጢ ዓድኻስ መንቀሳቐሲ ትሓትት። ካብ ዓድኻ ንኽትወፅእ ሲ፣ ካብ ጥይት እናሃደምካ ትወፅእ። ብሕጋዊ መንገዲ ከውን ክትወፀሉ ዘይትኽእል ሃገር። ሕጂ ከዓ መዋላቶም ቆልዑ እውን ስጋዕ 5 ዓመት እዮም ገይሮሞ ዘለዉ መስለኒ። ድሕሪ 5 ዓመት ክወፅእ ኣይክእልን። ክወፅእ ኣይክእልን እዩ። እንታይ ይፅበ ህዝብና? ቆልዑ ከብሉ ይክእሉን እዮም። ኣውቶቡሳት ዘለዎም ሰባት ኣውቶቡሳቶም ከንቀሳቐሱ ይክእሉ። ፍጹም ህይወት የለን። ህይወት የለን። ህይወት የለን። ክሰርሕ ኣይክእል። ዓቕሚ ዘለዎ ዓቕሙ ከተግብር ኣይክእልን። ኣብ ትሕቲ ከምዚ ኩነታት፣ እንታይ ክፍፀም ኣሎ? ሎሚ ሰምዓ ነይረ ሓንቲ ሲ ኣብ ካርቱም፣ እንጌራ ማለት ባኒ ከቢርዎም ሲ ደገ ወፂኦም ዴሞንስትሬሽን ይገብሩ ነይሮም ኢላ። ሕጂ ኣብዚ ኲናት ዘለዎ ግዜ? ቅድም። ቅድም ኣብኡ ዝነበረትሉ ግዜ እያ ከምኡ ትብል ነይራ። ስለዚ ሕጂ ናትና ሲ እንታይ ክወርዶ ኣለዎ እቲ ህዝብና? እወ፣ ነቲ ስርዓት ኣንጻሩ ክትስእ። ኣንጻሩ ክትስእ። ትኽክል። ካብ ገዛኻ ዓፅዮም፣ ኣውፂኦም፣ ወድኻ ኣበይ ኣሎ፣ ሰብኣይካ ኣበይ ኣሎ ኢሎም ሲ ኣብ ደገ ድርብዮኻ፣ ቆልዓ፣ ሰበይቲ፣ ጥንስቲ፣ ወላ ሓራስ፣ ስጋዕ ከምዚ ዝደፍረካሲ እንታይ ከገብረካ ኣለዎ እስኻ ንኽትቃወሞ፣ ንመሰልካ ንኽትሓትት? እሞ ንስኻ እኮ ኣይኮንካን፣ ካብ ኢዶም ንዝኸደ ሰብ እዮም ከምኡ ዝገብሩ ዘለዉ። 50,000 ምኽፋል ከኣ ነይርዎ ዶ? ናይ 50,000 ንግደፍ ወይ ሕጂ ከይበዝሓና መታን እቲ ዝርዝራት፣ ይቕሬታ፣ ማለት ናይ ኤርትራ ኩነታት ሰዓታት እውን ኣልዒልካሉ ኣይውዳእን እዩ። ብገለ ወገን ማለትሲ ንነብስኻ ትወቅስ ዝድርኸካ ምኽንያት ኣሎ፣ ፍጻሜታት ኣሎ። እቲ ህዝቢ እውን ስለምንታይ ኢልካ ክትሓቶ፣ ትሪር ክትሓቶ ዝድርኸካ ምኽንያት ኣሎ። ኣዝዩ ዝተሓላለኸ፣ ኣዝዩ ነዊሕ ዓመታት ከኣ ዝወሰደ ስለ ዝኾነ፣ ኣብ ዝርዝር ከይኣተና ካብዚ ንላዕሊ ማለት እየ፣ ዝሰምዖ እውን መታን ከይሰላቾ። ሕጂ ንመንእሰያት ነዞም ብርጌድ ንሓመዱ ብፍላይ ብሓፈሻ ኣብ ስደት ንዘሎ መንእሰይ ከ እንታይ ርእይቶ ኣለካ? ኣነ ኣብ ስደት ዘሎ መንእሰይ እንታይ ርእይቶ ይመስለካ? ቀዳማይ ነገር ኣብ ቃልሲ ክሳተፍ በቲ ንሱ ዝዓግበሉን ዝኣምነሉን መንገዲ ከብል፣ ንቕሓቱ ክብ ከብል፣ ኣብ ኣሰራርሓ ድማ እዚኦም ኣብ ዘለዎ ሃገር ክመሃር። ኣብ ዘለናዮ ሃገራት እንድሕር ርኢኹም ኩሉ ብዙሓት ፓርትታት ኣለዋ፣ ግን ሓደ ሃገራዊ ቅዋም ኣለዎም። ኩሎም ከዓ ነቲ ሃገራዊ ቅዋም ናቶም የኽብርዎ። እተን ፓርትታት እውን ነናተን ሕግታት ኣለወን። ኣባላተን እንተኾይኖም ከዓ ነነቲ ሕግታቶም የኽብሩ። ንሕና ከም ኤርትራውያን እንድሕሪ ክንድንፍዕን ክንምዕብልን ኮይንና ከዓ ኣብ ኣሰራርሓና ርዕመት ክህልወና፣ እንድሕሪ ሓደ መምርሒ ኣቑምናዮ ብኡ ተማእዚዝና ክንከይድ። እቲ መምርሒና ንዓና ዘገልግል ክኸውን እንከሎ ከነኽብሮ፣ እቲ ንሕና ንደልዮ ካብኡ ውፅእ እንተኢሉ ግን ክንጥሕሶ እንድሕሪ ኮይና ኣይተማሃርናን ክንምዕብል እውን ኣይንኽእልን ኢና። ስለዚ እዞም ኩሎም መንእሰያት ክመሓደርሉ ዝኽእሉ ሕግታት ክገብሩ፣ ነቲ ዝገበርዎ ሕጊ ከዓ ከኽብርዎ፣ ብኡ መሰረት ተማእዚዞም ክኸዱ፣ ክፀዋወሩ ነንሓድሕዶም። ምፅዋር ኣገዳሲ ባህሪ ኣለዎ ኣብዚ ንኸዶ ዘለና ጉዕዞ። ተፀዋዊርካ ኣብቲ መሰረታዊ ነጥቢ ንህዝብና ለውጢ ንምምፃእ ክሕግዘና ዝኽእል በብዓቕሞም ከበርክቱ፣ ክጥርነፉ ክሳይ ይፅውዖም በዚ ኣጋጣሚ እዚ። ጽቡቕ፣ ኣዝየ የመስግን ኣቶ ገረዝግሄር ተወልደ፣ ካብ ካናዳ ኣብ መገሻ ኣብዚ መጺኻ ዕላል ጌርና ኣለና። ነዚ ንኽፍል ተኽፋላት ዝሃብካኒ ተመክሮን ርእይቶን ኣዝየ የመስግን። ካልእ ግዜ ወይ ብኸምዚ ብኣካል ወይ ብዙም ክንራኸብን ነቲ ዘሎ ምዕባለታት ክንድህስስን ተስፋ ገብር። ንሎሚ ግን ኣዝየ የመስግን። የቐንየለይ። ኣነ እውን ነዚ ዕድል ዝሃብካኒ ኣዝየ የመስግነካ። ምኽንያቱ ድማኒ ከምቲ ኣቐዲመ ዝበልክዎ እዚ መልእኽቲ እዚ ናብ ህዝብና ዝኸይድ መልእኽቲ ስለ ዝኾነ ዓቢ ኣገዳስነት ኣለዎ። ኣዝየ ከዓ ኣመስግነካ። የቐንየለይ። ቅጽሎ ከዓ የባራትዓካ። ኦኬ፣ ኦኬ፣ ኦኬ።